ሰላም ክቡራት ተኸታተልቲ ባርከስ ለሙድ ድማ ከም ትልሙድ ዕለታዊ ዜና ሒዘልኩም ቀሪበ ኣለኹም። ፈለማ ግን ቀነታት ዜና ናባኹም ከብል ኣብዚ ሕጂ እዋን ኣብ መንጎ ሱዳንን ኢትዮጵያን ዘሎ ደባዊ ወጥሪ ናብ ሓድሽ ከቢድ ምዕራፍ እናሰገረ ምዃኑ ዝሕብሩ ሰበር ዜናታት ይበፅሑና ኣለዉ። ብመሰረት ካብቲ ከባቢ ደብ ዝወፁ ዘለዉ ሓበሬታታት ሰራዊት ሱዳን ደብ ምትሓስ ኣብ ክልል ቤንሻንጉል ጉሙዝ ክሳብ 8 ከተማታት ተቆፃፂሩ ኣሎ። እዚ ወተሃደራዊ ሓበሬታት ዝርግሑ ዘለዉ ዜናታት ድማ እዚ ኣብ ልዕሊ ስርዓት ብልፅግና ዝበፅሕ ዘለዉ ተደራራቢ ወተሃደራዊ ፀቕጢ ብሰፊሕ ትንታነ ሒዝናዮ ቀሪብና ኣለና። ኣብዚ ሕጂ እዋን ካብ ኣዲስ ኣበባ ዓበይቲ ፖለቲካዊ ወተሃደራውን ስንባድታት ዘንፀባርቑ ሰበር ዜናታት ይበፅሑና ኣለዉ። ብመሰረት ካብ ውሽጢ እቲ ስርዓት ዝወፁ ዘለዉ ሓበሬታታት ባርያ ስርዓት ብልፅግና ዝኾነ ጀነራል ጻድቃነ ገብረ ትንሳኤ ካብ ኢትዮጵያ ወፃኢ ከየገይሽ ተኸልኺሉ ኣሎ። እቲ ገዛኢ ስርዓት ብልፅግና ኣብ ፍጹም ስጋትን ፍርሕን ዝወደቐ ኮይኑ ካልእ ሰራዊት ኣብ ኣዲስ ኣበባ መስሪቶም ከጥፉን እዮም ብዝብል ዓብዪ ፍርሒ ኣትይዎ ይርከብ። እዚ ኣብ መንጎ እቲ ስርዓትን መገበራታትን ዝረአ ዘሎ ናይ ዘይምትእማን ውጥሪ ብሰፊሕ ትንታነ ሒዝናዮ ቀሪብና ኣለና። ብመሰረት ካብ ከባቢታት ደብ ዝወፁ ዘለዉ እዋናውያን ናይ ድሕንነት ሓበሬታታት ኣባላት ሰላያ ኤርትራ ምስ ኣባላት ሰላያ ትግራይ ኣብ ደብ ኣብ ዝትርከብ ታሪኻዊት ከተማ ዛላንበሳ ብምርካብ ሚስጥራዊ ዘተ ኣካይዶም። እምበር ከስ ክቡራት ተኸታተልቲ ንሎሚ ዝሓዝናዮም ዜናታት እዚኣቶምን ካልኦትን ኣለዉ። እስካብ መጨረሻ ሓቢርኩምኒ ንዝርዝራቶም ከሰምዖም ይዕድመኩም። ብናይ ፀላኢ ማሕበራትን ማሕበራዊ ሚድያታትን ኣብ ልዕሊ ላዕለዎት መራሕቲ ትግራይ ዝካየድ ዘሎ ናይ ስም ምጥፋእ ወፍሪ እቲ ፀላኢ ኣብ ባይታ ዝበፅሖ ዘሎ ፍሽለት ንምሽፋን ዝገብሮ ዘሎ ናይ ውድቀት ጎስጓስ እዩ። ወይዘሮ ፈትለወርቅ ገብረ እግዚኣብሔር ነዚ ናይ ፀላኢ ወፍሪ ብምምካን ፀላኢ ኣብ ልዕሊና ዘካይዶ ዘሎ ናይ ፕሮፓጋንዳ ኩናት ንሕና ኣብ ጎኒ ህዝብና ኮይና ዕላማናን ስራሕናን ብብቑዕ መልክዑ እናፈፀምና ምህላውና ዘረጋግፅ እምበር ዘሰናኽለልና ወይ ድማ ደው ዘብለና ከም ዘይኮነ ይፍለጥ ክብላ ብግልፂ ኣስሚረና ኣለዋ። እቲ ትንታነ ወሲኹ ከም ዘነፅሮ እቲ ካብ ወይዘሮ ፈትለወርቅ መንጀሪኖ ዝተመሓላለፈ ሕጂ እውን ንመጻኢ ምስ ህዝበይ ዝብል ቃላዊ መብፅዓ ኣብ መንጎ መራሕትን ህዝቢ ትግራይን ዘሎ ናይ ቃልሲ መስመር ዘረጋግፅ እዩ። ፖለቲካዊ ተንተንቲ ከም ዘነፅርዎ እቲ ፀላኢ ብዝተፈላለየ ናይ ምፍልላይ ናይ ምድንጋፅን ስልትታት ኣቢሉ ኣብ መንጎ ህዝብን መራሕቱን ፍልልይ ንምፍጣር ዝገብሮ ዘሎ ፈተነ ብከምዚ ዓይነት ሓያል ናይ ቅዋም መልእኽትታት ኣቢሉ ሙሉእ ብሙሉእ እናፈሸለ ይኸይድ ኣሎ። እቲ ፖለቲካዊ ትንታነ ብዕምቀት ከም ዘረድኦም ስርዓት ብልፅግናን ማሕወራቱን ኣብ ባይታ ዝበፅሖ ዘሎ ተደራራብን ፀቕጥታት ወተሃደራዊ ውድቀትን ኣብ ልዕሊ መራሕቲ ትግራይ ናይ ሓሶት ዛንታታት እናፈብረኸ ንህዝቢ ኣብ ስንባድ ንምእታዊ ይፅዕር ኣሎ። ይኹን እምበር እዚ ካብ ወይዘሮ ፈትለወርቅ ገብረ እግዚኣብሔር መንጀሪኖ ዝወፀ ናይ ፅንዓት ምላሽ ነቲ ፀላኢ ካልእ ተወሳኺ ናይ ስነልቦና ፕሮፓጋንዳ ውድቀት ዘበሰረ ኮይኑ ተሪፉሎ። ኣብ ደባዊት ከተማ ዛላንበሳ ዝተገብረ ናይ ክልቲኦም ወገናት ናይ ስለያ ማሕወራት ርክብ ዝለዓል ዘሎ ምስጢራዊ ሓበሬታት ክንወስደኩም። ፖለቲካውን ወተሃደራውን ተንተንቲ ከም ዝሕብርዎ ዛላንበሳ ንነዊሕ እዋን ናይ ወተሃደራዊ ቦታ ማእኸል ኮይና ድሕሪ ምፅናሓ ሕጂ ናይ ክልቲኦም ወገናት ናይ ስለያ ኣባላት ኣብዚ ቦታ እዚ ብምርኻቦም ዓብዪ ስትራቴጂካዊ መልእኽቲ ዘለዎ እዩ። እዚ ኣብ ዛላንበሳ ዝተገብረ ናይ ስለያ ኣባላት ርክብ ኣብቲ ዞባ ንዝፍጠሩ ዘለዉ ሓደሽቲ ናይ ፀጥታ ስጋታት ናይ ዶብ ኩነታትን ናይ ሓባር ፖለቲካዊ መጻኢ ዕድል ዝምልከት ስትራቴጂካዊ ናይ ሓበሬታ ምልዋጥ ክኸውን ከም ዝኽእል ይሕብር። እቲ ትንታነ ወሲኹ ከም ዘነፅሮም እዚ ኣብ ዛላንበሳ ዝተገብረ ናይ ስለያ ኣባላት ርክብ ወይ ድማ ምልዋጥ ሓበሬታ ንገዛኢ ስርዓት ብልፅግና ኣብ ፍጹም ናይ ስጋትን ናይ ድሕንነት ሃዋህው ዘእቱ እዩ። ዲፕሎማስያውያን ወተሃደራውያን ተንተንቲ ከም ዘነፅርዎም ስርዓት ብልፅግና ንነዊሕ እዋን ኣብ መንጎ ትግራይን ኤርትራን ዝነበረ ናይ ምፍልላይን ናይ ውግእን ሃዋህው ክጥቀም ዝፀንሕ እንተኾነ እኳ ኣብዚ ሕጂ እዋን ብወገን ስለያን ድሕንነት ኣብ ዛላንበሳ ዝረኣዩ ዘለዉ ርክባት እቲ ስርዓት ክጥቀመሉ ዝፀንሐ ናይ ምፍልላይ ስልቲ ሙሉእ ብሙሉእ ዘፍሸለ እዩ።
እቲ ናይ ስለያ ትንታነ ብዕምቀት ከም ዘረድኦም ኣብ ደቡባዊት ከተማ ዛላንበሳ ኣብ መንጎ ናይ ስለያ ማሕበራት ዝተገበረ ናይ ሓበሬታ ምልዋጥ ወይ ርክባት ናብ ወታደራዊ ፖለቲካውን ስምምዓት ወይ ናይ ሓባር ግዝኣት ናይ ምልውዋጥ ዓብዪ ዕድል ኣለዎ። እዚ ምዕባለ እዚ ኣብቲ ዞባን ዘሎ ናይ ሓይሊ ሚዛን ብመሰረቱ ብምቕያር ንመጻኢ ዕድል ትግራይን ኤርትራን መላእ እቲ ዞባን ናብ ሓድሽ ናይ ስትራተጂ ናይ ድሕንነት ምዕራፍ ዘስግሮ ምዃኑ ይሕብር ኣሎ። ሰራዊት ሱዳን ናይ ስርዓት ብልጽግና ውሽጣዊ ምፍንጫል ብምጥቃም ናብቲ ናይ ደቡብ ከባቢታት ብሰፊሑ እናኣተው ይርከብ። እቲ ኣብ ክልል ቤንሻንጉል ጉሙዝ ዝተመዝገበ ዓወት ናይ ከተማታት ምቁፅዛር ነቲ ገዛኢ ስርዓት ኣብ ተደራራቢ ናይ ደገን ናይ ውሽጥን ወተሃደራዊ ጸቕጥታት ከም ዝሸቐሎ ይግለጽ። እቲ ትንታነ ወሲኹ ከም ዘነጽሮ ስርዓት ብልጽግና ኣብ ዝተፈላለዩ ኣንፈታት ውግኣት ብምእታው ናይ ሰራዊት ምብታን ስለ ዝገጠሞ ናይ ሃገር ዶብ ናይ ምሕላው ዓቕሙ ፍጹም እናተዳኸመ ምኻዱ ዘርኢ እዩ። ፖለቲካዊ ተንተንቲ ከም ዘነጽርዎ እዚ ብሰራዊት ሱዳን ዝተወሰደ ስጉምቲ እቲ ስርዓት ኣብ ውሽጢ ሃገር ዝነበሮ ናይ ምቁፅፃር ዓቕሚ ከም ዘምከነን ናይቲ ናይ ዞባ ናይ ሓይሊ ሚዛን ድማ ናብ ሓደሽ ናይ ምብታን መስመር ገጹ ይመርሕ ምህላው ዘረጋግጽ እዩ። እቲ ወተሃደራዊ ትንታነ ብዕምቆት ከም ዘረድኦም እዚ ኣብ ልዕሊ ስርዓት ብልጽግና ዝወርድ ዘሎ ተደራራቢ ወተሃደራዊ ስዕረታት ነቶም በዚ ስርዓት እዚ ክብደሉ ዝጸንሑ ህዝብታት ዓብዪ ናይ ፖለቲካ ምቅያር ይፈጠር ከም ዘሎ ተገሊጹ። ህዝብን መንግስትን ሱዳን ነቲ ስርዓት ዘንበሮ ናይ ምምዝባል ናይ ትንኮሳ ስልቲ ብምምካን ኣብ ደባት ናይ ምኮዛዝ ስራሕቲ ኣጠናኺሩ ምኻዱ ንመጻኢ ዕድል እቲ ዞባ ንውድቀት እቲ ገዛኢ ስርዓት ወሳኒ ምዕራፍ ምዃኑ ይሕብር ኣሎ። ንስርዓት ብልጽግና ክእመንን ከገልግልን ዝጸንሐ ጀነራል ጻድቃን ገብረትንሳኤ ኣብዚ ሕጂ እዋን ብባዕሉ ብብልጽግና ተጠርጣሪ ኮይኑ ካብ ሃገር ከይወፅእ ዕፅዋ ተገቢሩሉ ይርከብ። እዚ ብብልጽግና ኣብ ልዕሊ ናይ ባዕሉ ኣገልገልቲ ዝወስዶ ዘሎ ናይ ምእጋድ ስጉምቲ እቲ ስርዓት ኣብ ከመይ ዝበለ ፍጹም ናይ ዘይምትእማን ናይ ስነ ልቦና ምብትታን ኣብ ናይ ውሽጣዊ ውድቀት መድረኽ ከም ዘሎ ዘረጋግጽ እዩ። እቲ ትንታነ ወሲኹ ከም ዘነጽሮ መራሕቲ ስርዓት ብልጽግና ኣብዚ ሕጂ እዋን ኣብ ፍጹም ናይ ምድሃል ናይ ስጋት ሃዋህው ይርከቡ። እቲ ስርዓት ኣብ ውሽጢ ኣዲስ ኣበባ ካልእ ወተሃደራዊ ሓይሊ ሰራዊት እናተመስረተ እዩ። በዚ ድማ ከጥፍኡን እዮም ብዝብል ዓብዪ ፍርሒ ወሪስዎ ኣሎ። ወተሃደራውያን ተንተንቲ ከም ዘነጽርዎ እዚ ፍርሒ እዚ እቲ ስርዓት ኣብ ባይታ ዝበፅሖ ዘሎ ወተሃደራዊ ውድቀት ናይ ሰራዊት ምብትታንን ናይ ህዝብታት መረረን ዘስዕቦ ናይ መወዳእታ ናይ ስነ ልቦና ስንባደ እዩ። እቲ ፖለቲካዊ ትንታነ ብዕምቀት ከም ዘረድኦ እዞም ንሕሱም ጥቕሚ ስልጣንን ብምባል ምስርዓት ብልጽግና ወጊኖም ንህዝቦም ኣሕሊፎም ዝህቡ ኣካላት ናይ መወዳእታ ዕድሎም ብናይ ባዕሉ ብናይ ስርዓት ማሕበራት ምእጋድን ምእሳርን ምዃኑ እዚ ፍጻመ እዚ ህያው ምስክር እዩ። ስርዓት ብልጽግና ንባዕሉ ኣብ ኣዲስ ኣበባ ኮይኑ ኣብ ፍርሕን ስጋትን ኣብ ዘለሉ እዋን ናይ ውሽጢ ማሕበራቱ እናፈራረሰ ኣብ ዝኸደሉ ዘሎ ሰዓት ናይቲ ዞባ ናይ ሓይሊ ሚዛን ናብ ናይ መወዳእታ ናይ ምእላይ ምዕራፍ ገጹ ይመርሕ ኣሎ። እምበር ክቡራት ተኸታተልቲ እቲ ሎሚ ዝነበረኒ ዕለታዊ ዜና ኣነ ኣብ ዘወዲየ ኣለኹም እስካብ ሕጂ ዝተኸታተልኩም ዳመስገንኹ ሰሰናይ ኩሉ ንዓኹም።